ጸሎት ቅድመ ድቃስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ ኩሉ እትኽእል ልዑል እግዚአብሔር አምላኽና ንምስጋናኻ መወዳእታ የብሉን ካብ ንግሆ ጀሚርካ ክሳብ እዛ ሰዓት እዚኣ ሰላም ዘጽናሕካና ካብ ኩሉ ክፉእን መፈንጠራ ጸላእን ዘውጻኻና ስምካ ንዘለዓለም ዝተመስገነ ይኹን። ኦ ፈጣሪና ቃላትካ ኣብ ልብና ከም መብራህቲ እዩ። እንሆ ፀሓይ ዓሪባ ጸልማት ክውሕጠልና ከሎ ንሕና ግና ብብርሃንካ ሓልዮትካን ተስፋ ንገብር ኣለና። እዛ ክትመጽእ ዘላ ለይቲ ናይ ሰላም ናይ ዕረፍትን ናይ በረኸትን ክትገብረልና ብትሕትና ንልምነካ ኣሎና። ኦ መሓሪ ኣምላኽ በዚ ውዒሉ ዘሕደረና ሓሳብና ብዘረባና ብተግባርና ወይ ብሕልናና ዝበደልናዮም ዘሕዘናዮምን እንተሃልዮም ብዓብዪ ምሕረትካ ይቕረ በለልና። ፍጹም ሰብ የለን እሞ ድኻምነትና ርኢኻ ደምስሰልና። ኦ ኣምላኽ ከም ጸጋኻ መሓረኒ ከም ዓብዪ ርኅራሒኻ ድማ ኣበሳይ ደምስሰለይ። ልብና ካብ ቅንኢ ካብ ቂምታ ካብ ሻቕሎት ካብ ጸላእቲ ሓሳባትን ኣንጽሃዮ። እዚ ለይቲ እዚ ሰላምካ ሃብ ልብና አንግስ። ኩሉ ዝበደሉና ይቕረ ክንብል ኣእምሮ ሃበና። ንስኻ ድማ ንዓና ይቕረ በለልና። ኦ ጓሳና እግዚኣብሔር ሓላዊና ንስኻ ኢኻ። እቶም በኣኻ ዝእመኑ ኣይሓፍሩን። ነዛ ለይቲ እዚኣ ንቑሓት ኮይንና ክንጽልይን ደቂስና ክንዕርፍን ከለና ሰራዊት መላእኽትኻ ኣብ ዙርያና ኣስፍር። ንሱ በይንኻ ኢኻ እሞ ኦ እግዚኣብሔር ብድሓን ክተንብረኒ ሰላም ክግደብን ክድቅስን እየ። ኣብ ኩሉ መንገድኻ ክሕልውኻ መላእኽቲ ክእዝዘልካ እዩ። እግርኻ ብእምኒ ከይትደናቀፍ ካብ ኣእዳዎም ከልዕሉኻ እዮም። ኦ ጐይታ ካብ ናይ ለይቲ ራዕዲ ካብቲ ብጸልማት ዘመላለስ ሕማም ካብ ሕማቕ ሕልሚ ካብ ናይ ዲያብሎስ ውዲትን ጽልዋን ሓልወና። ስጋና ክዓርፍ ከሎ ነፍስና ብሰላምካ ክትሕጸብ ግበር። ኦ ፈጣሪ ኩሉ ፍጥረት ንዓና ጥራይ ዘይኮነ እቶም ኣብ ዙርያና ዘለዉ ስድራ ቤትና ኣዕሩኽትና ከምኡውን ነዚ ቻነል እዚ ዝከታተሉ ዘለዉ ኩሎም ሰዓብቲ ብጸጋኻ ሓልዎም። ነቶም ሕጉሳት ዘለዉ ምስጋናኻ ኣብዝሓሎም። ነቶም ዝሓመሙ ፈውሲ ሃቦም። ነቶም ዝጨነቖምን ዝሓዘኑን ናይ ልቢ ሰላም ሃቦም። ነቶም መዕረፊ ዘይብሎም ንድኻታት ስጉጋትን ዕቑባ ኹኖም። እዛ ለይቲ እዚኣ ንኹልና ናይ ተስፋ ለይቲ ትኹነልና። ጽባሒቱ ብህይወትን ብጥዕናን ተንሲእና ስምካ ክነመስግን ኣብቅዓና። ብናይ ቅድስት ድንግል ማርያም ኣማላጅነት ብናይ ኩሎም ቅዱሳን መላእኽትን ጸሎትን ስእልን እዚ ናይ ድኻታትና ጸሎት ኣብ ቅድሚ ወንበርካ ዓሪጉ ምላሽ ይርከብ። ኦ ጐይታ ኣምላኽናን መድኃኒናን ኢየሱስ ክርስቶስ ነፍስና ስጋናን ኣብ ኢድካ ነማሕፅን ኣለና። ኦ ኣቦና ኣብ ሰማያት እትነብር ስምካ ይቀደስ። አሜን። ንኹልና ናይ ሰላም ምሸት ናይ በረኸት ድቃስ ይግበረልና።